ምስ በልኮም ከኣ ኩላቶም ተሓጒሶም ደስ ኢልዎም። ሓደ ካብኦም ከኣ ኣገልጋሊና ኣብዚ ምሳይ ሒዘዮ ከማን መጺኡ ኣሎ። በዓልቲ ቤተይ እውን መጺኣ ኣላ። እና እግዚኣብሔር ይባረኽ፣ የሱስ ጎይታ እዩ። ስለዚ ኣብኡ ዘለዉ ይፈልጥኹም እዮም። ኣብዚ ኸኣ ንዓይ ትፈልጡኒ፣ ቅድሚ ሕጂ እውን ኣለኹም። እቶም ዘይትፈልጡኒ ኸኣ መሓሪ ተስፋዝጊ ይበሃል። በዓልቲ ቤተይ ከኣ ርግበ ተስፋይ ትበሃል። የሱስ ጎይታ እዩ። ስለዚ እዚ እንድሕር ኢለ ብድሕሪኡ ኸኣ ክንላለ ኢና ሙሉ መዓልቲ ማለት እዩ። ስለዚ እግዚኣብሔር ይባረኽ። ሎም መዓልቲ ጎይታ ዝሃበኒ መልእኽቲ ናብዚ ምስ ፓስተር ምስ ተዘራረብኩ እንታይ እዩ እንተልኩምኒ፣ ሻሎም ዝብል እዩ። ኣምላኽ ይመስገን። እስኪ ነቲ ምሳኹም ዘሎ ሻሎም ይበልዎ። ኣምላኽ ይባረኽ። ግዲ ቢልኩምኒ ሻሎም እዩ ሎም መዓልቲ። ኣሜን። ኢየሱስ ጎይታ እዩ። ኣምላኽና ኣብ ምድሪ እንታይ ኣምፂኡ እንድሕር ኢልኩምኒ፣ ሻሎም ዝበሃል ሰፊሕ በረኸት ንቅዱሳን ዘዳለወሉ መግቢ እዩ። ኣምላኽ ይባረኽ። እና ሻሎም ምናልባት እታ ሰላም ለይቲ ክትገልጻ ትኽእል እያ። ሻሎም ግን ብኩሉ ኣቕጣጫ ብኩሉ መዳይ ንሰባት ዘድልዮም ቀረብ ዘለዎ ፓኬጅ እዩ ሻሎም ማለት እዩ። ስለዚ ነዚ እንታይ ኢልዎም? ብዙሕ ሰላም ትፈልጡ ኢኹም ኢልዎም ጎይታ ማለት እዩ። ብዙሕ ዓይነት ሰላም። ስለዚ ኣነ ዝበኩም ግን ከምቲ ዓለም ሰላም ትበኩም ኣይኮነን። ሰላመይ ዝበኩም ኣነ ካልእ ዓይነት ሰላም ካብ ሰማይ ዝመጸ ኢልዎም። ስለዚ ኣባኹም ብምህላው ደስ ይብለኒ። እግዚኣብሔር ይባርኽ። ኣሜን። ኢየሱስ ጎይታ እዩ። ኣሜን። ስለዚ ናብቲ ቃል ቅድሚ ምሕላፍና ክንጽሊ ኢና። ብኡ ኸኣ እግዚኣብሔር ከነመስግኖ ኢና። ከምዚ ይብል፣ እቲ ብስራት ዘበስር ሰላም ዘውሪ፣ ሰላም ዘበስር ምድሓን ዘውሪ፣ ንጽዮን ከኣ ኣምላኽኪ ይንገስ ዝብል ኣእጋሩ ኣብ ኣኽራን ክንደይ ጽቡቓት እየን ይብል ቃል ኣምላኽ። ኢየሱስ ጎይታ እዩ። ጎይታ ነመስግነካ ኣለና። ብሓቂ ብኹሉ ነገር እግዚኣብሔር ኣብቲ ናትካ ለምዕን ኣብቲ ናትካ መኣድን ክንካፈል ኣብዚ ምርካብና ነመስግነካ። ንስኻ ቅድሚ ዘመናት ዝመደብካዮ መዓልቲ እያ እሞ እግዚኣብሔር በዛ መዓልቲ እዚኣ ንባርኸካ ኣለና። ዘመናት ኩሉ ዘይልውጠካ ዘለኣለማዊ ዝኾንካ እግዚኣብሔር ሽምካ ይባረኽ። ብወድኻ ብየሱስ ክርስቶስ ሕጂ ኸኣ እግዚኣብሔር ቃልካ ተመጊብና ንህይወትን እንሆ ኣምላኸይ ንዓኻ ንምስጋንን ንዓኻ ንፍርሃትን ክኸውን ቃልካ ኣብ ህይወትና ክኸብድን ክገዝእን ንጽሊ ኣለና። ንስኻ ዓብዪ ኢኻ እሞ ተመስገን። ብሽም የሱስ ክርስቶስ ንዓይ እውን እግዚኣብሔር ጉልበተይ ንስኻ ኢኻ እሞ መንፈስካ ክቋጻጸረኒ ይጽሊ ኣለኹ። በኢየሱስ ክርስቶስም ካብ መንፈስካ ዝተላዕለ ኸኣ ኣብ ነፍሲ ወከፍ ሰብ እግዚኣብሔር ምጽንናዕካን ሰላምካን ክበዝሕ እጽሊ ኣለኹ። በኢየሱስ ክርስቶስ ስም ኣሜን። የሱስ ጎይታ እዩ። እዚ ቃል እዚ ጎይታ ክህበኒ ከሎ ሰላም ዝበሃል ኣብ ሰባት እቲ ቀዳማይ ጊፍት ወይ ከዓ ህያብ ኣምላኽ እዩ ኣሕዋተይ። ስለዚ ሓደ ቅዱስ ወይ ከዓ ሓደ ናይ እግዚኣብሔር ሰብ ኣምላኽ ዝበጽሖ ሰብ ቀዳማይ ኣብ ህይወቱ ቸክ ክገብር ዘሎ ወይ ከዓ ከረጋግጾ ዘሎ ሰላም እግዚኣብሔር ኣብ ህይወተይ ኣሎ ድዩ ክብል ኣሎ ማለት እዩ። ሰላም እንድሕር ብግልና ኣብ ገዛና ድዩ ወይ ከዓ ኣብ ውሽጥና እንድሕር ኣንጊስና ኣብ ሕብረት ሰላም ክኸውን ግዴታ እዩ። ኢየሱስ ጎይታ እዩ። ስለዚ፣ I don't know፣ ፑልፒት ስለ ዘየለ ከመይ ክገብር? ኣብዚኣ ክጥቀም ዶ? ጽቡቕ። ኣምላኽ ይመስገን። ስለዚ እግዚኣብሔር ይመስገን። እምበኣር ኣብ ኢሳያስ ዝብል ዘሎ እንታይ ይብል ኣሎ? እቲ ሰላም ዘበስር፣ እቲ ብስራት ዘበስር ይብል ኣሎ። ሰላም ከኣ ዘውሪ። ኣብ ውሽጥና ሰላም እንድሕር ኣሎ፣ ወረና እንታይ ድኸውን? ሰላም እዩ ማለት እዩ። ብዘየገድስ ኣሕዋተይ፣ ወረና ግን እንታይ ክኸውን ኣለዎ? ነውርዮ፣ ነውስኦ፣ ካብ ኣፍና ዘውፅኦ፣ ነውፅኦ ነገር እንታይ ክኸውን ኣሎ? ሰላም ክኸውን ኣለዎ። ንምንታይ? ኣብ በረኽቲ መታን ክንከውን፣ ኣብ ዘጥቅቐና፣ ኣብ ዘውርደና መታን ከይንኸውን ሰላም ከነውሪ ክንክእል ኣለና። ሽዑ እንታይ ኢሉ? ብስራት መሰበሰርካ ሰላም ኣውሪኻ፣ ሰናይ ከኣ ዘበስር። ኢየሱስ ጎይታ እዩ። ኣሜን። ብስራት እንታይ ኣለካ ብዛዕባ ንሓውካ ተበስሮ ብስራት? ብስራት ብዛዕባ ኔጋቲቭ ግደፉ ኣሕዋተይ። ኣብ ህይወትና እንታይ ይዛዙ? ኔጋቲቭ ዶ ነውሪ ወይ ከዓ ፖዚቲቭ ማለት እዩ። ስለ ሓውኹም፣ ስለ ቅዱሳን፣ ስለ ማሕበር፣ ስለ ገዛእ ርእስኹም ዘለኩም ኣመላኽታ ብክርስቶስ የሱስ ዝረኸብናዮ ጉልበት፣ ሓይሊ፣ ናይ እግዚኣብሔር ምድሓን፣ ናይ እግዚኣብሔር ለውሃት፣ ናይ እግዚኣብሔር ዕረፍቲ፣ ናይ እግዚኣብሔር ሃሌሉያ ምጽንናዕ ከተውርዮ ኣለካ። ንስኻ ኣውርይዎ። ኣምላኽ ይባረክ። ኣሜን። እስኪ ሰላም እየ ዘውሪ እስኪ በሉ። ኣምላኽ ይመስገን። ሰላም እየ ዘውሪ። ሓይልኹም ተዓጠቕ። ኣምላኽ ይባረክ። ቅዱሳን ወረኦም ሰላም ክኸውን ኣለዎ። ፕሬዝ ጋድ። ብስራትኩም ሲ ጥዑም ክኸውን ኣለዎ። ኣምላኽ ይባረክ። ቻለንጅ ኣሎ እንዶ ገለ መልታት ግን የሕዋተይ፣ ሃሌሉያ፣ እግዚኣብሔር መልሲ ኣለዎ። ቀስ ኢለ ክህበኩም እየ መልስኹም። ኣምላኽ ይባረክ። ዘጨንቕ ኣሎ ገለ ግን ሰላም ዲኻ ተውሪ? ሰላም መጀመርያ ኣውሪ። ኣምላኽ ይመስገን። ኣሜን። ወረኻ ሰላም ክኸውን ኣለዎ። ንምንታይ? ኣምላኽ የዕጢቕና እዩ። ኣምላኽ ምጽንንዑ ሂብና እዩ። ስለዚ ሃዋርያት ሓደ ግዜ ይሽበሩ ማለት እዩ። ብጣዕሚ ይሽበሩ፣ ይርበሹ ምስ ረኣዮም፣ ልብኹም ኣይሸበር ኢልዎም። ብኣምላኽ እንታይ ግበሩ? ብኣይ እውን እንታይ ግበሩ? ብመን ኢኻ ትኣምን? ብእግዚኣብሔርን ብየሱስን። ስለዚ እግዚኣብሔር ይመስገን፣ ልበይ እንታይ ይከውን እዩ? ኣይሽበርን እዩ፣ ኣሜን። ኣይድንግጽን እየ። ኣምላኸይ ምሳይ እዩ ይብል ማለት እዩ። ስለዚ ኣብ ህይወትና እምበኣር ኣሕዋተይ፣ በረኽቲ ብጣዕሚ ኢና ንጸምኦ። ናይ ህልውና እግዚኣብሔር ዘለዎ ለሚዕኻ ዓሪፍካ ክትነብር ብጣዕሚ ኢና ንጸምኦ። ግን ወሬና ሰላም ክኸውን ክኽእል ኣለዎ። ቃል እግዚኣብሔር ከም ዝምህረና ዘሎ ሽዑ ምድሓኑ ዘውሪ ኢሉ። ኣምላኽ ይባረክ። ብዙሓት ሰባት ወንጌል ድዮም ወይ ገለ ክሰብኩ ከለዉ ሲኦል ከይትኣቱ ወንጌል ተቐበል ይብሎ። ኖ፣ ኖ፣ ከምኡ ኣይኮነን። መጀመርያ እግዚኣብሔር ዝገበረሉ ምሕረት፣ ለውሃት እግዚኣብሔር ዝገበረሉ፣ ዕረፍቲ ዝሃቦ፣ ሰላም ዝሃቦ፣ ምሕረት ዝገበረሉ እሱ ስበኮ። በቃ ብዛዕባ ሲኦል ደሓን ኣይትግለጸሉ። ብዛዕባ ክፉእ ኣይትግለጸሉ። ምኽንያቱ ኣብ ክፉእ እዩ ዝነብር፣ ኣብ ጸልማት እዩ እኮ ዝነብር። ሓቀይ ኣብ ጸልማት እንዳነበረስ ነቲ ጸልማት ድሕር ገሊጽካሉ መሊሱ ካልእ እዩ ዝኾኖ ማለት እዩ። ስለዚ ንስኻ ግን ለውሃት እግዚኣብሔር፣ ዕረፍቲ እግዚኣብሔርን ከተበስሮ ከለኻ፣ ክትነግሮ ከለኻ ግን ነቲ ይጸልኦ ማለት እዩ። የሱስ ጎይታ እዩ። ኣብ ህይወትኩም ሰናይነት ክበዝሕ እንድሕር ደሊኹሞ፣ ብዛዕባ እቲ ኣረጊት ሰብነት ወረ ኣይትግበሩ። ኣብ ህይወትኩም ንዑስ ኣይተስተንትኑ። ኣምላኽ ይባረክ። ንውድቀት ኣይተስተንትን ኣብ ህይወትካ። ነቲ ናይ እግዚኣብሔር ዘለዓለካን ናይ እግዚኣብሔር ዝባረኸካን እግዚኣብሔር ዝበጽሐካን ኣስተንትኖ። ነዚ እዩ በቃ ለይትን መዓልትን ኣስተንትኖ። ዝገበር ዘለኻዮ ነበር ኩሉ ንዓኻ እቲ ንስኻ ደሊኻዮ ዘለኻ ዝተገብረካ ክቐንዐካን ክሰልጠካን። ኣታ ናይ እግዚኣብሔር ሰብ ኢኻ። ሻሎም በሎ እስኪ ምሳና ዘሎ። ሻሎም በሎ። ሰላም ይኹን። ኣሜን። ኣብ ህይወትኩም ጉልበትኩም ሰላምኩም ክበዝሕ እዩ ዘለዎ የሕዋተይ። ከም ወሓዚ ሰላምኩም እንታይ ክገብር ኣለዎ? ክበዝሕ ኣለዎ። ንምንታይ? ንስኻ ናይ እግዚኣብሔር ኢኻ። ንምንታይ? ንስኻ ውሉድ እግዚኣብሔር ኢኻ። የሱስ ጎይታ እዩ። ኣይ ነው የሕዋተይ፣ ኣብዚ ኣቦታተይ ኣለኹም፣ ብዙሓት ምሁራን ትኹኑ፣ ልዕለይ ኣለኹም። ግን ንሰላም እግዚኣብሔር ሒዘ ስለ ዝመጻኹም ተቐበልዎ ነዚ ሰላም እዚ። ኣምላኽ ይመስገን። ሰላም የድልየኩም ኣሕዋተይ። ብዙሓት ሰባት ንሰላም እግዚኣብሔር ካብ ዘይምህላው ዝተላዕለ ገጾም ብዝተፈላለየ ፍሽኽታ ከርእዩ ይፍትኑ። ኖ፣ ኖ፣ ኣረጋግኣዮ፣ ውሽጥኻ ሰላም ይኹን። ሃሌሉያ። ምኽንያቱ ብዝኾነ ዓይነት መልክዕ ክመጽእ ስለ ዘይክእል፣ የሱስ ክርስቶስ ክዛረብ ከሎ ናይ ዓለም ሰላም ከም ዘሎ ኣርእዩና ኣሎ። ከምቲ ዓለም ትበኩም ሰላም ግን ናተይ ሰላም ከምኡ ኣይኮነን ኢልዎ። ቶታሊ ማለት እዩ። ስለዚ ኣሕዋተይ፣ ባህግታትኩም ኩሉ ግዜ ነቲ ብእግዚኣብሔር ዝተገበርኩም ምሕረት እግዚኣብሔር፣ ለውሃት እግዚኣብሔር፣ ናይ እግዚኣብሔር ፍቕሪ ምውሳእ ይኹነልኩም። ኣምላኽ ይባረክ። ምውጻእ ንዕኡስ ምውራይ ይኹነልኩም። ስለዚ ኢሳያስ ዝብለና ዘሎ ምድሓን ከኣ ዘውርዮ፣ ወሪኡ ናይዚ ሰብ እዚስ ምድሓን እዩ ኣሕዋተይ። ቅልል ዝበለ ሓደ ዕላል ክወስደኩም፣ ኣብ ሉቃስ ምዕራፍ 1 ዘለኩም ማርያምን ኤልሳቤጥን ተራኺበን ማለት እዩ። ድንገት ማርያም ምስ መጸታ ናብ ኤልሳቤጥ ሰላም ንዓኺ ኢላታ። ዋው ኢላታ። ሽዑ ኣብ ምዕራፍ 1 ሉቃስ ኣለኩም፣ ታሪክ ተንብቦ ኢኹም ማለት። ድምፂ ሰላምኪ ምስ ሰማዕኹስ ኢላታ። ኣምላኽ ይባረኽ። እቲ ውሽጠይ ዘሎ እንታይ ኮይኑ ኢላ? ተሰራሰረ። ሽዑ ወረ ጀሚረን ማለት እዩ። ንሳ ኸኣ እቲ መንፈስ ኣምላኽ ከኣ ንኤልሳቤጥ መልኣ ይብለኩም ኣብቲ ቃል ማለት። ምስ መልኣስ ብዛዕባ ማርያም ሽዑ እንታይ ኢላ? እቲ ንስኺ ኣብ ውሽጥኺ ዘሎ ነገር ምሳይ ስለ ዝተተናኸፈ ውሽጠይ እንታይ ኮይኑ ኣሎ? ተሰራሲሩ ኣሎ ኢላታ። ብዛዕባ የሱስ ክርስቶስ ሽዑ ትንቢት ተዛሪባ ማለት እዩ። ማለተይ ሰላም እግዚኣብሔር ክራኸብ ከሎ፣ ሓደ ክርስትያን ንክርስትያን ክጋጮ ከሎ ወይ ታች ክገብር ከሎ፣ ሼክ ገይሩ ናብቲ ናይ እግዚኣብሔር ምድሓንን ናብቲ ናይ እግዚኣብሔር ዝገበረልናን ሰላሙ ኣብ ህይወትና ዘዕበዮን ትኩረት ገይሩ እንታይ ክገብር ኣሎ? ሰላምቱ ክለዋወጥ ኣሎ። እንታይ ተቐብሎ? ሓደ ሲቦሊት ተባሂሉ ኣብ ቢንያማዊ ዓሌት እዩ፣ ኣብ ብሉይ ኪዳን ኣላ። ግን ብድምፅኻ እስከ ክፈልጠካ ኢልዎ ሲ፣ ሲቦሊት እስኪ በል ኢልዎ። ሺቦሊት ኢሉ። ኣብኡ ከለዉ ቀዚፎሞ ማለት እዩ። እቲ ልሳኑ ምስኦም ስለ ዘይዛመድ ማለት እዩ። ልሳን ክርስትያን ሓደ ልሳን ክራኸብ ከሎ ሰላምትኦም እንታይ ክኸውን ኣሎ? ሰላም ክኸውን ኣሎ፣ ሻሎም ክኸውን ኣሎ። ብዛዕባ ሰላም ክኸውን ኣሎ ወረና ማለት እዩ። እስኪ ረኣይዎ ኣሕዋተይ፣ ዌብሳይት እንድሕር ርኢኹም ሲ፣ ቪወርስ ሞር ብሚልዮናት ኣብ ደቃይቕ ዝበጽሕ እንታይ እንድሕር ኢልኩምኒ፣ ተቐቲሉ ወይ ተሓሪዱ እንድሕር ኮይና እታ ኣርእስቲ። ዜናኹም ኣምላኽ ይመስገን ሰላም ይኹን። ኣሜን። ወሬኹም ሰላም ይኹን። ኣሜን። ንሕና ከም በረኸት ናይ እግዚኣብሔር ዝተቐበልና፣ ነዛ ምድሪ ከነጥለቕልቓ ኢና ብሰላም እግዚኣብሔር። ኣሜን። ነዚ ኢና ዘለና ኣብዚ ምድሪ። ስለዚ እንታይ ኢሉ ምድሓን ዘውሪ፣ ንጽዮን ከኣ ኣምላኽኪስ ይንገስ ዝብል። በቲ ሓደ ወገን መጺኻ ከኣስ ኣንታ ኣምላኽካስ ይንገስ ይብለካ ንዓኻ። እቲ እግዚኣብሔር ኣምላኽ ንዓኻ ዝገበረልካሲ ብሩኽ እዩ። እሱስ ልዕል ልዕል ይበል እዩ። ብዛዕባኻስ የመስግን፣ ኣብ ልዕሌኻ ዝገበሮ ክብሪ እግዚኣብሔር የውሪ። ኣሕዋተይ፣ እዚ ዘለኹሞ ምናልባት ንዓኹም ንእሽተይ ክኸውን ይኽእል እዩ። ኣብ ኣሜሪካ ግን ዝዓበየ ጉባኤ እዚ ጉባኤ እዚ። ኣብ ማእኸልኩም ምቕራበይ፣ ኣብ ማእኸልኩም ምዃነይ ብጣዕሚ ኣነ ገሪሙኒ። በቃ እንታይ እሞ ክብለኩም እየ። ካብ መጠን ንላዕሊ ኣብ ውሽጠይ ደስታ ኣሎ፣ ሓጎስ ኣሎ። ኣሜን። ብዛዕባ እዚ እንታይ ግበሩ? ኣምላኽ ይመስገን። ኣምላኽና ይንገስ በሉ፣ ኣምላኽ ይባረክ። ኣሜን። ኢየሱስ ጎይታ እዩ። ኣሜን። ኣምላኽ እዛ ቤተ ክርስቲያን ይንገስ። ኣሜን። ኣይትጠምቱ ካልእ፣ ኣየድልየኩምን እዩ በቃ። ኣሜን። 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 ንፓስተር ኣይንፋለጥና ብገጽ፣ ግን ክሪኦ ይብህግ በቃ። ኣምላኽካ ይንገስ። ኣሜን። ኢየሱስ ጎይታ እዩ። ስለዚ ንጽዮን ኣምላኽኪ ይንገስ ዝብሉ ኢልኩም ዘውርዩ ሰባት እዚኣቶም ሲል ሽዑ ኣእጋሮምስ ኣብ ኣኽራን ክንደይ ጽቡቓት ዝተተኸላ እየን፣ ደው ዝበላ እየን። ኣሜን። ስለዚ ኣብ በረኽቲ ምዃን ኣሕዋተይ እንድሕር ደሊኹም ወሬኹም እዮም ከተጸብቆ ዘለኩም። ኣይ እዚ ወረ እዚስ ንዓይ ኣይምጥነንን እዩ። ሾ ክብለካ እንዲ ዲያብሎስ፣ እዚ ወረ እዚ ንዓይ ኣይምጥነንን እዩ ትብሎ። ዝምጥነኒ ሰላም እግዚኣብሔር ከውሪ እዩ ትብል ማለት እዩ። ኢየሱስ ጎይታ እዩ። ጊደዎን ሓደ ግዜ ናብ ቁርብተይ ናብ ብሉይ ኪዳን እንድሕር ወሲደኩም ሲ፣ ጊደዎን ኣብ ምዕራፍ 6 ሲ ምስ እግዚኣብሔር፣ ምስ መልኣኽ እግዚኣብሔር ተዘራሪቡ ማለት እዩ። ክዘራረብ ምስ ጀመረ፣ ኣብቲ እዋን እቲ ሚድያን ዝበሃሉ ወይ ከዓ ኣጨኒቖሞም ነይሮም፣ ኣጻቢቦምሎም። ምዕራፍ 6 ከይድኩም እቲ ታሪኽ ኣንብብዎ። ዋይ እንድሕር ኢልኩምኒ፣ ኣነ ሕጂ ቁልፊት የለን፣ ገለ የለን፣ ግን ኣብ ውሽጠይ ተመሊኤ ኣለኹ። ሰላም እግዚኣብሔር መሊኤ ኣለኹ፣ ኣሕዋት። ውሰድዎ፣ ኣምላኽ ይባረክ። ስለዚ ኣብቲ ምዕራፍ 6 እንታይ ኢሉ? ብጣዕሚ ኣጨኒቖሞም፣ ኣእዱጎም፣ ከብቶም ዝዘርእዎ ይወስድሎም ነይሮም ማለት እዩ። ባዶ እዮም ዝገብርዎም። መቸም ዲያብሎስ ንሕስያ ከም ዘይብሉ ኣብ ቅዱሳን ክትፈልጡ ኣለኩም። ኦኬ። ንሕና ኸኣ ብስፍራ ኣይንህቦን ኢና። ኣሜን። የለኻን ኢና ንብሎ፣ ኣምላኽ ይመስገን። ስቕ ኢሉ ብዚ ሳክት እምበር ይኸውን፣ ንቅዱሳን ኣትዩ ወላ ሓንቲ ይገብሮምን። ዋይ እንድሕር ኢልኩምኒ፣ ንዲያብሎስ እንታይ ትግበሮ ኢሉ ቃል ኣምላኽ? ስፍራ ኣይተሃይዎ፣ ሰላምኩም ከይዝርፍ ማለት እዩ። ስለዚ ኣብቲ እዋን ተቓወሙ ኣጻቢቦምሎም፣ ኣጻቢቦምሎም፣ ኣጻቢቦምሎም። ድሕሪኡ ግን መልኣኽ እግዚኣብሔር ናብ እግዚኣብሔር ተጨኒቖም የእውዮም ማለት እዩ። ናብ ኣምላኽ ተጨኒቖም ምስ ኣእወዩ፣ እሞ ኢልዎ ሽዑ፣ ከም ሓደ ሰብኣይስ ንምድያን ክትወቕዖም ኢኻ ኢልዎ እግዚኣብሔር። ኣይ ኢልዎ። እንታይ ትብል ኣለኻ ኢልዎ። ኣነ እኮ ድኹም እየ ኢልዎ። ኣይክእልን እየ ኢልዎ። ኣይ ይብለካ ኣለኹ፣ ጊደዎን ከም ሓያል ጅግና፣ ንምድያን ከም ሓያል ጅግና ክትወቕዖም ኢኻ። ኣንታ እግዚኣብሔር ዛንታስ ኣለኒ ኢልዎ። ንእስራኤል ብብዙሕ ነገር ከም ዘሕለፍካዮም፣ ባሕሪ ከም ዘሰገርካዮም ዛንታ ኣለና። እቲ ዛንታ ግን ኣብ ህይወተይ ኣይርእዮን እየ። ኣነ ካብ ምናሴ ዝበሃል ድኹም ዓሌት እየ፣ ዘርኢ እየ ኢልዎ። ኣሕዋተይ፣ ቃል እግዚኣብሔር ካብ ዛንታ ሓሊፉ ኣብ ህይወትና ክዘልቕ እግዚኣብሔር ይደልዮ እዩ። ክርስቶስ ኣብ ህይወትና ብሓይሊ ክግለጽ ይደልዮ እግዚኣብሔር። ኢየሱስ ጎይታ እዩ። ኣሜን። ከም ነበልባል ሓዊ ክትስእ ኣለካ ንስኻ። ሰላምካ ሒዝካ ብሰላም ቀድሳ ነዛ ከተማ እዚኣ። ኣሜን። እና ሽዑ ጊደዎን፣ ኤኒወይ፣ እቲ ክርክር ናብኡ ንምጻእ ማለት እዩ። በል ንስኻ ኣምላኽ እንድሕር ኮይንካ ኢሉ፣ ብሓቂ ንስኻ ካብ እግዚኣብሔር እንድሕር ኮይኑ ዘረባኻ ኢሉ፣ መስዋዕተይ ከምጽእ ኢሉ፣ ንስኻ ኣብዚኣ ጽናሕ ኢሉ። ዝገርም እዩ እቲ መልኣኽታ ኢሉ። ነቕፋ ኣይብልን ኢሉ። ኣብዚኣ ጸንሐካ ኢሉ። ኣምላኽካ ንመስዋዕትኻ ኩሉ ግዜ ጽበዮ ኣሕዋት። መስዋዕቲ ምስጋና ክትስውአሉ ማለት። ሰላምካ ዓቢ እንድሕር ኮይኑ ንእግዚኣብሔር መስዋዕቲ ድሕር ኣይትብልን ኢኻ ኣሕዋት። ኣሜን። ኢየሱስ ጎይታ እዩ። ስለዚ ከይዱ ጥቦቱ ሓሪዱ በልበል እናበለ መጺኡ። ኣለኻ? እወ ኣለኹ፣ ኣለኹ፣ ስዋዕ እዮ ጥራሕ። ሽዑ መስዋዕቱ ኣቕሪቡ ናብ እግዚኣብሔር። ብድሕሪኡስ እንታይ ኢሉ? ለካስ ንስኻስ መልኣኽ እግዚኣብሔር ኢኻ ኢሉ። ብህይወት የለኹን ሕጂ ክመውት እየ ኢሉ። ኣይትመውትን ኢኻ ደሓን ኢሉ። ኣይትመውትን ኢኻ ኢሉ። ሰላም ንዓኻ ኢልዎ እቲ መልኣኽ። ኣሜን። ኣብኣ ኣላትኩም ታባ። ሽዑ ጊደዎን ነቲ መሰውኢ ስርሕ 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 ኣቢሉ ኣምላኽ ሰላም፣ ጀሆቫ ሻሎም ኢልዎ ነቲ መሰውኢ። ኣሜን። ኢየሱስ ጎይታ እዩ። ኣሜን። ኣብታ ቃል እቲኣ ኣብ ብሉይ ኪዳን 65 ግዜ ሻሎም ተጻሒፉ ኣሎ። ኣብታ ቦታ እቲኣ ግን ጀሆቫ ሻሎም ኢሉ። ያህዌ ኣይኮነን ኢሉ። ስለዚ ኣምላኽ ሰላም ኢኻ ኢልዎ። ሽዑ ተኣማሚኑ ሰላሙ ምስ በዝሐ፣ ኣምላኽ ሰላም ምስ ሰውዐ፣ በቃ ያላ ሽዑ 300 ኹን ዲኻ ወላ ገለ ኣይግድሾን እዩ ጊደዎን ከይዱ በቃ ጸላእቱ ስዒሩ ማለት እዩ። ኣብ ህይወትኩም ከተሰንፉ ትደልዩ፣ ብዓወት ክትመላለሱ ትደልዩ፣ መሰውኢ ሰላም ስራሕ። ሰላምካ መሰውኢ በቃ ናትካሲ ዕረፍቲ ክህልወካ ኣለዎ ኣብ ውሽጥኻ። ዓሪፍካ ኢኻ ከተዕርፍ ትኽእል ንኣሕዋተይ። እና ኣሕዋተይ ከጸናንዐኩም ወይ ገለ ክብለኩም ዘይኮነ፣ ኣብዚ ሕጂ እዋን ሰላም እግዚኣብሔር ኣብ ህይወትና ክበዝሕ ንደሊ የድልየና ስለ ዘሎ። ኣሜን። ኣሜን። ብሓቂ ዓወታት ኣብ ህይወትና ክምዝገብ እንድሕር ኮይኑ ሰላምኩም ክትሕልውዎ ክትክእሉ ኣለኩም። ኣሜን። ዝርብሸኩም ነገር እንድሕር ኣሎ ገለል ኢልኩም ናብ ሕልፍኝኹም እተው ጸልዩ። በቃ ተዘይኮይኑ ግን ሓደ ሓደ ግዜ ኣብ ስራሕ ደጋጥመኒ ነገራት ኣሎ። ኣብኡ ከለኹ እየ ዝፈልጣ ነታ ጓል ማለት እዩ። ኣብ ገዛ እያ ሽግ ከይዲ ኢለ ቀስ ኢለ፣ "It's okay፣ ሎማዓንቲ ደሓን ድዩ?" ምኽንያቱ ኣብ ገዛ ተባኢሳ ድሕር መፅያ ምስ ብዙሓት ሰባት ክትበኣስ ይሪኣ ማለት እዩ። ኣብቲ ስራሕ ማለት እዩ። ዋይ በቃ ኣብ ውሽጣ ተጎዲኣ ኣላ። እና ዝኾነ ነገር ዝርብሸና እንድሕር ኣይመፅእን ስለ ዘይኮነ እኳ እዩ። ስለ ዘየለ ኣነ ከምኡ ዝበሃል ዓይነት ኣተሓሳስባ የለን። ሰብ ኮይኑ ነገራት ይመፆ እዩ ማለት እዩ። ግን ንነገራቱ ኣምላኽ ባረኽ ኣብ ሕልፍኝ እዝው ኢሉ ንእግዚኣብሔር ክድርብዮ ይግብኦ። ኣሜን። ብድሕሪኡ ሰላሙ እዩ ዝበዝሕ። እና ፊልጲ ሓንቲ ነገር ኣላ ክህበኩም ሳ። ፊልጲ ምዕራፍ 4:6 ኩላትና ንገልጽላ፣ እግዚኣብሔር ይመስገን። ሳ እታ ቃል ስለ ኣገዳሲ ስለኾነ ንኩላትና። ድሌትኩም ዘበለ እዩ። ብጾምን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ እንታይ ትግበሩ? ኣይትጨነቑ። ሽዑ ኸም ጥቕሲ 7፣ እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ኣብ ልብኹምን ሓሳብኩምን ብክርስቶስ የሱስ እንታይ ክገብሮ እዩ? እግዚኣብሔር ክሕልዎ እዩ። እግዚኣብሔር ብኻልእ ኣይኮነን ዝሕልዎ፣ ብሰላም እዩ ዝሕልወካ፣ ዝኸበካ። ግን ሓደ ነገር ክትገብር ኣለካ። ድሌትካ ዘበለ ክትፈልጦ ክትክእል ኣለካ። ገለ ገለ ሰባት እንታይ ደጨንቐኒ ኣይደነው ብኻ ገለ። ሓቀይ ከምኡ ኣጋጢመካ እዩ። ኣብ ህይወተይ ኣጋጢሙኒ ይፈልጥ እዩ። እንታይ ከም ዝኾነ ይጨንቐኒ ኣሎ፣ ዝጭነቐ ነገር። ሓደ ሓደ ግዜ ድሌታትናን ባህግታትናን ስፐሲፊክ ዘይምፍላጥ ጸገም ስለ ንኣቱ ማለት እዩ። ስፐሲፊክ እንድሕር ፈሊጥናዮ ግን ሂድና ዘበለ ናብ መን ንህቦ? ንእግዚኣብሔር ንህቦ። ንእግዚኣብሔር ምስ ሃብናዮ ኣምላኽ ባረኽ፣ ሽዑ ግን ኣብ መወዳእታ ናትና ጸሎት ኣብ ምንታይ ክበጽሕ ኣለዎ? ኣብ ምስጋና ክበጽሕ ኣለዎ። ከነመስግን ክንክእል ኣለና ድሕሪ ጸሎትና። እግዚኣብሔር ስለ ዝገበርካዮ ተመስገን ክንብል ኣለና። እግዚኣብሔር ማለት ምስ ኮነ ኣይኮንካን እግዚኣብሔር ምስጋና ክትጅምር ዘለካ። ንኣምላኽ ምስ ሃብካዮ ጾርካ ተመስግን። ምኽንያቱ እግዚኣብሔር ኩሉን ኣብ ኩሉን እዩ፣ ከኣሊ እዩ። ኩሉ ዝፈጠረ፣ ኩሉ ዝገበረ ኣምላኽ ኢኻ ተምልኽ ዘለኻ። ስለዚ ኩሉ ንዑ ምስ ሃብካዮ ናብ ምስጋና ትኣቱ። ምስጢር ምስጋናኻ ሽዑ እንታይ የምጸልካ? ብሰላም እግዚኣብሔር ይሕልወካ። ጥቕሲ 7 ይመጸካ በኻ ማለት እዩ። ስለዚ ኣብ ህይወትና ገዛኢ ሰላም ይሃልወና። ኣምላኽ ይባረክ። ኣሜን። ኢየሱስ ጎይታ እዩ። ኣሜን። እግዚኣብሔር ዓቢ እዩ። ኣሜን። ስለዚ ኣብ ህይወትኩም እምበኣር በዚ ሰዓት እዚ ሓደ ነገር ክገድፈልኩም ዝደሊ፣ ንእግዚኣብሔር ንተኣመኖ ዶ? ኣሜን። ሰላምና ክዓቢ። ኣብ ኢሳያስ ሓንቲ ጥቕሲ ክደግመኩም፣ 26:3፣ ማለት ኣብ እግዚኣብሔር ዝተደገፈ ሰብ፣ ኣምላኽ ኣብዛ ሰዓት እዚኣ ዝበጽሖ ኣብ ልቡ፣ ኣብ ህይወቱ፣ ኣብ ኩሉ እንትኑ ዝበጽሖ እግዚኣብሔር እንታይ እንድሕር ኢልኩም፣ ነቲ ዝተደገፎ ሰብ ብሰላሙ ክኸቦ እዩ ኣምላኽ ይባረክ። ብሰላሙ ክበጽሖ እዩ። ስለዚ ኣብዚ 26:3 ነቲ ጽኑዕ ዝሃቀኑ ኣባኻ ስለ ዝተማሕጸነ ብሰላም፣ እወ፣ ብሰላም እንታይ ትገብሮ? ትሕልዎ። ትሕልዎ። ኢየሱስ ጎይታ እዩ። ኣሜን። እንታይ ስለ ዝገበረ እግዚኣብሔር ዝሕልዎ ነዚ ሰብ እዚ? ኣብኡ ስለ ዝተማሕጸነ። ኣሜን። ኣብኡ ስለ ዝተደገፈ። እግዚኣብሔር ጉልበተኛ እዩ ኣምላኽ። ኣሜን። ስለዚ ኣብ ህይወትኩም እምበኣር ኣሕዋተይ፣ ሎማዓንቲ ብዙሕ ፕሮግራም ከም ዘሎ ተረዲእኒ ኣሎ። ግን ሰላምኩም ዓቢ እዩ። በዚኣ ነገር እዚኣ ክጽልየልኩም ኣምላኽ ይመስገን። ስለዚ ካብ ደሎ ናይ ሓፍ ክንብል ኢና። ሰላምኩም ብዙሕ ክኸውን፣ ሰላምኩም ብዙሕ ክውሕዝ ክጽልየልኩም ኣምላኽ ይባረክ። ኣሜን። ፕሬዝ ጋድ። ኩላና ኢድና ሓፍ ነብል። ሰላመይ እግዚኣብሔር ዓቢ እዩ እንዳበልኩም ኣመስግኑ ንእግዚኣብሔር። ኣብ ኩሉ ኣቕጣጫ እየ ዝብለኩም ዘለኹ። ብኩሉ ነገር እግዚኣብሔር፣ ሃሌሉያ፣ ሰላሙ ክበዝሕ ኣምላኽ ይባረክ። ወረኹም ኣምላኽ ይባረክ፣ ሰላምኩም ክልውጦ። ካብ ድሕር ሕጂ ኣምላኽ ይመስገን፣ ንዓኹም ዘይምጥን ሰላምኩም ዝኸልእ ነገር ከይተውርዩ ንስኻትኩም። ወረ ሰብ እውን ከይትሰምዑ ኣምላኽ ይመስገን። ቄናን ነገር ናብ ህይወትኩም ከይተእትዉ፣ ቄናን ነገር ንስኻትኩም እውን ከይተውፅኡ፣ ሰላምኩም መታን ክዓቢ እግዚኣብሔር ይመስገን። በዚ ንእግዚኣብሔር ተኣመኑ ሎማዓንቲ ኣምላኽ ይባረክ። ሰላም እግዚኣብሔር ኣሜን። ዋሓዚ ይኹን። ሃሌሉያ። ፍለው ይግበረልኩም ኣሕዋተይ። ይውሓዝ። ሃሌሉያ። ኢየሱስ፣ ሃሌሉያ፣ ደልዩ ደሎ ሰላመይ ይህበኩም ኣለኹ፣ ሰላመይ ድማ ይሓድገልኩም ኣለኹ። በቃ ንዚኣ ተንብረኩም ኣሕዋተይ። ካብ ሰላም እግዚኣብሔር ዝተላዕለ ጉዳያት እግዚኣብሔር ይመስገን ይፍታሕ። ገለ ገለ እግዚኣብሔር ይመስገን ኣሕዋተይ። ኣኺሉ ኣብቂዑ ዝተባህለ፣ ሞይቱ ዝተባህለ እውን ይትስእ እዩ። ካብ ሰላም እግዚኣብሔር ዝተላዕለ ናይ እግዚኣብሔር ምጽንናዕ ኣብ ህይወትኩም ይኹን። ኣሜን። በኢየሱስ ክርስቶስ ስም፣ ሃሌሉያ። እዚ ሰላም እዚ ካበይ ኮነለይ ከም ሳዕ ትብሉ፣ ናይ እግዚኣብሔር ሰላም ይብዝሓልኩም። ሃሌሉያ። ኣሜን። ወሓዚ ይኹነልኩም በኢየሱስ ክርስቶስ ስም። ኣሜን። ነዚ ጉባኤ እዚ ይባርኾ ኣለኹ በኢየሱስ ክርስቶስ ስም። ሰላምካ እግዚኣብሔር፣ ሃሌሉያ፣ ከነስተማቕርን ክንሕዝን ንስኻ ብክርስቶስ የሱስ ዝገበርካዮ ውዕለት መስቀል ኣብ ህይወትና ክውሕዝ ይጽሊ ኣለኹ። በኢየሱስ ክርስቶስ ስም ብጥዕና ብጽሓዮ እግዚኣብሔር ሆይ። በኢየሱስ ክርስቶስ ስም ብበረኸትካ ኣንጀርብበሎ። ዓቢ ሰላም ይኹን ይብል ኣለኹ። ኩሉ ሰላም ይኹን ይብል ኣለኹ። በኢየሱስ ክርስቶስ ስም ኣብዛ ከተማ እዚኣ ሰላም ይኹን። የሱስ ጎይታ እዩ። እዛ ከተማ እዚኣ ብብዙሕ ወረ ንፈልጣ ኣለና። እግዚኣብሔር ወረ እዛ ከተማ እዚኣ ክቕየር ይጽሊ ኣለኹ በኢየሱስ ስም። ሰላም ናይዛ ከተማ እዚኣ ክበዝሕ ይጽሊ ኣለኹ። ሞትን ቅትለትን ካብዛ ከተማ እዚኣ ክጠፍእ ይጽሊ ኣለኹ። በኢየሱስ ክርስቶስ ስም ነዛ ከተማ እዚኣ ባረኽናያ። ኣሜን። ኣይክእልን ኣሕዋተይ። እግዚኣብሔር ትኽእል ኢኻ እስኪ በሎ ኣምላኽ ይባረክ። ወረ እዛ ከተማ እዚኣ ይቀየር በሎ ኣምላኽ ይባረክ። ብሽም የሱስ ክርስቶስ። ወኣምላኸይ፣ እስኻ ዘይትብህጎ፣ ንስኻ ዘይትደልዮ ካብዛ ከተማ እዚኣ ነቒልካ፣ ሃሌሉያ፣ ሰላም ናይዛ ከተማ እዚኣ ከተብሕዘላ፣ ከተብዝሐላ፣ ብኹሉ ነገር ክትባርኻ ንጽሊ ኣለና በኢየሱስ ስም። እግዚኣብሔር ኣምላኽና ተመስገን። በኢየሱስ ክርስቶስ ስም ሽምካ ይባረኽ። በኢየሱስ ክርስቶስ ስም ሽምካ ይባረኽ። ሓደ ሰብ ምጽንናዕ ደልየሎ መዓልቲ ኣሎ ኣሕዋት። ሓደ፣ ሃሌሉያ፣ ሰላምካ ኣብዝሐለይ ዝብል ዘሎ ኣብ ውሽጥኻ። ሰላምካ ብዙሕ እዩ ሕጂ እውን እብለካ ኣለኹ። ሰላምኪ ብዙሕ እዩ ይብለኪ ኣለኹ። ሰላም ናይ ኣምላኽ ብዙሕ እዩ ኣባኻ። ሃሌሉያ። ድሌትኩም ዘበለ ኩሉ ኣብ ኣምላኽ ይፈለጥ እምበር ብገለ እኳ እንታይ ትግበሩ ኢሉ ኣይትጨነቁ ኢሉ። ሃሌሉያ። በኢየሱስ ክርስቶስ ስም እግዚኣብሔር ሆይ ንስኻ ዓብዪ ኢኻ እሞ ተመስገን። ኣሜን። ንስኻ ዓብዪ ኢኻ እሞ ተመስገን። ኣሜን። ብሽም የሱስ ክርስቶስ ኩሉ ክብሪ ንዓኻ ይኹን። ኣሜን። ደጊምና ንባርኸካ ኣለና። ኣሜን። ብሓቂ እንጀራ ህይወት ስለ ዝሃብካና ተመስገን። ኣሜን። መኣድኻ ጥዑም እሞ ተመስገን። ኣሜን። ሻሎም ስለ ዝገበርካዮ ይባርኸካ ኣለኹ። ኣሜን። ቅዱስ ኣቦና ሽምካ ይባረኽ። ኣሜን። ዓብዪ ኢኻ እሞ ንስኻ ተመስገን። ኣሜን። ብሽም የሱስ ክርስቶስ ስም ኣሜን። ኣሜን። ጎይታ ዕዚዙ ይባርኽኩም። ሰላምኩም። ኣእዳውና ዘርጊሕና እግዚኣብሔር ይባርኽካ እስኪ ንበሎ። እግዚኣብሔር መመሊሱ ይባርኽካ። ነታ ኣብ ኣይዋ ዘላ ማሕበር ከኣ እግዚኣብሔር መመሊሱ ይባርኻ፣ ይባርካ። ኬድና እውን ክንበጽሖም ክንሪኦም፣ እግዚኣብሔር ክድግፈና። ሓደ ኢና። ጎይታ ይባረኽ። ብጣዕሚ፣ ብዛዕባ ሰላም ኣምላኽ ኢና ተማሂርና። ሓንሳእ ጽንሑ። ህድኡ፣ ህድኡ፣ ህድኡ። ሰላም ኣምላኽ ይግዛእኩም። ኮፍ በሉ። ክብሪ ንእግዚኣብሔር ይኹን። ብዛዕባ ሰላም ኣምላኽ ክዛረብ ከሎ ብጣዕሚ፣ እዚ ክልተ መዓልቲ ሲ፣ please, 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 calm down, be quiet, just for a few minutes, we almost done. ብዛዕባ ሰላም ኣምላኽ ኣብዚ ክልተ መዓልቲ ብዛዕባኡ ጥራይ ይሓስብ ነይረ። ዘገርም እዩ እቲ መልእኽቲ ሰላም ዝብል ምምጽኡ ኸኣ ንኣምላኽ ባርኾ። እቶም ለዋውያን ሲ እግዚኣብሔር ንሙሴ ክዛረቦ ከሎ ንደቂ ኣሮን ንገሮም ኢኻ ነቲ ህዝቢ ከምዚ ኢሎም ይባርኽዎ። እዚ በረኸት እዚ ብስመይ ኣብ ልዕሊኡ የንብሩ እሞ፣ ኣነ ኸኣ ከምቲ ኣሮን ዝተዛረቦ ኣብ ህይወቶም ክገብር እየ ኢሉ። እቲ በረኸት ክንሪኦ ከለና፣ እግዚኣብሔር ይሓሉኻ ምስ በለ፣ እግዚኣብሔር ገጹ ኣባኻ የብርሃዮ። እታ ካልኣይቲ ኸኣ፣ እግዚኣብሔር ገጹ ናባኻ ይምለሶ ምስ በለ፣ ምስቲ ምምላስ ገጽ እግዚኣብሔር፣ ምስቲ ምብራህ ገጽ እግዚኣብሔር ክልተ በረኸት ኣብቲ ህዝቢ ከም ዝፈስስ ተዛሪቡ ኣሎ። እቲ ሓንቲ ገጹ የብርሃልካ ምስ በለ ጸጉ ኸኣ ይሃብካ። እታ ካልኣይቲ ኸኣ ገጹ ይምለሰልካ ምስ በለ ሰላሙ ኸኣ ይሃብካ። እዛ ሰላም ኢልዋ ዘሎ ተገርም ሰላም እያ። ከምቲ ዝበላ ኣብዛ ሰላም እዚኣ ሰላም እግዚኣብሔር ኢልዋ ዘሎ ክልተ ነገር እዩ ዘሎ። ንእግዚኣብሔር እንታይ ንብሎ? ናይ ሰላም ኣምላኽ፣ ኣምላኽ ሰላም፣ ሰላም ኣምላኽ፣ ክልቲኡ ፍልልይ ኣለዎ። ሕጂ ሰላም ኣምላኽ ክንብል ከለና፣ ኣምላኽ ሰላም ክንብል ከለና፣ እቲ ኣምላኽ ሰላም ምንጪ ኩሉ ናይ ሰላም ንሱ ምዃኑ ይነግር። እቲ ሰላም ኣምላኽ ከኣ እቲ ካብኡ ዝወጽእ ንሰባት ዝወሃብ በረኸት እዩ ዝነግር ማለት እዩ። እዛ ሰላም ኢልዋ ዘሎ፣ ሻሎም ኢልዋ ዘሎ፣ ከም ካልእ ሰላም ኣይኮነትን ክነግረና ጸኒሑ ኣሎ። ኣብ ውሽጣ እንታይ ዝሓዘት እያ? መዓስ እያ ትመጽእ? እግዚኣብሔር ገጹ ኣባኻ ሻይን ምስ ገበረ፣ እግዚኣብሔር ገጹ ናባኻ ምስ መለሰ፣ ልክዕ ከምቲ ሙሴ ኣብ ከረን ሲና ደይቡ ገጽ ንገጽ ምስ እግዚኣብሔር ተራኺቡ ብርሃን ገጹ እናበርሀ ዝተመልሰ፣ ልክዕ እግዚኣብሔር ገጹ ኣባኻ ምስ ገበረስ፣ ምስኡ ጸጉኡን ሰላሙን፣ እቲ ሓሰት እግዚኣብሔር፣ እታ ሰላም ከኣ እንታይ ዝሓዘት እያ? ፈውሲ እግዚኣብሔር ዝሓዘት እያ። ዕረፍቲ እግዚኣብሔር ዝሓዘት እያ። ሳህሊ እግዚኣብሔር ዝሓዘት እያ። ጸጋ እግዚኣብሔር ዝሓዘት እያ። ጉስነት እግዚኣብሔር ዝሓዘት እያ። It's a package። ሰላም ኣምላኽ ክገዝኣካ፣ ሰላም ኣምላኽ ልብኻ ክመልኦ ከሎ፣ ፈውሲ ኣምላኽ ኣሎ፣ በረኸት ኣምላኽ ኣሎ፣ ጉስነት ኣምላኽ ኣሎ። ናይ እግዚኣብሔር ገጽ ኣባኻ ስለ ዘሎ ኸኣ ሞጎስ እግዚኣብሔር ኣሎ። ኣብ ዝኸድካዮ ቦታ ዕጹው ነገር ኣይጸንሓካን እዩ። ምስ መጻእካ ይኽፈት። እምቢ ዝበሉ ሰባት ሽዑ ሕራይ ክብሉ ይጅምሩ። ምኽንያቱ ገጽ እግዚኣብሔር ኣባኻ ኣብሪሁ ስለ ዘሎ፣ ሰላምካ ብዙሕ እዩ፣ ጸጋኻ ብዙሕ እዩ፣ በረኸትካ ብዙሕ እዩ፣ ፈውስኻ ብዙሕ እዩ። እቲ እግዚኣብሔር ዝገብረልካ ማእለያ ዘይብሉ በረኸት ገጹ ምስ መለሰልካ፣ ብርሃን ገጹ ምስ ኣብርሃልካ እዩ ዝኸውን። እግዚኣብሔር ይባረኽ። ሎሚ ዝመጸና መልእኽቲ ቀሊል መልእኽቲ ኣይኮነን። ሰላም ክርስቶስ ንልብኹምን ንሓሳብኩምን ይግዛኣዮ። ሰላም ዝገዝኦ ህይወት ይሃልኹም። ሰላም እግዚኣብሔር ዝገዝኦ ናብራ ይሃልኹም። መልህቕ ኮይኑ ዝሕዘኩም፣ ከይትናወጹ ዘደልድለኩም ሰላም እግዚኣብሔር። ሰላም ያህዌ፣ ያህዌ ሻሎም። ክብሪ ንእግዚኣብሔር ይኹን። እቲ ጊዴዎን ክነግረና ዝጸንሐ ናይ ጊዴዎን ተገለጸሉ ያህዌ፣ መልኣኽ ያህዌ ኢልዎ ዘሎ እቲ ቴፎን እዩ። መልኣኽ ኣይኮነን ዝተገለጸሉ። ኣንብብዎ፣ መሳፍንቲ ምዕራፍ 6 ተመሊስኩም ኣንብብዎ። ኣብ ጥቕሲ 14 ምስ በጽሐ፣ እቲ መልኣኽ ሻሎም ወይ ከዓ እቲ መልኣኽ እግዚኣብሔር ሲ ንሱ እግዚኣብሔር እዩ። እቲ ቲዮፈኒ ንብሎ ኣምላኽ ዝተገለጸሉ የሱስ ክርስቶስ ወዲ ኣምላኽ እዩ። እቶም ኣብ ናይ ሶሪ ትምህርቲ ተምሃርና ተማሂርና ኣለና። እቲ ቲዮፈኒ ናይ እግዚኣብሔር፣ ወዲ ኣምላኽ የሱስ ክርስቶስ ኣብ ብሉይ ኪዳን ተገልጸሉ፣ ንጊዴዎን ተገልጸሉ የሱስ እዩ። ኣሜን። ክርስቶስ እዩ። መስዋዕቲ ዝቕበል፣ ስግደት ዝቕበል፣ ብጀካ ንሱ መላእኽቲ ስግደት ኣይቅበሉን እዮም። መላእኽቲ መስዋዕቲ ኣይቅበሉን እዮም። እግዚኣብሔር ጥራይ እዩ መስዋዕቲ ዝቕበል። እግዚኣብሔር ጥራይ እዩ ምስጋና ዝቕበል። ስለዚ ንጊዴዎን እተገልጸሉ ያህዌ ሻሎም ዝበሎ የሱስ ክርስቶስ ጎይታ እዩ። ንሱ መስፍን ሰላም እዩ። ሰላም ካብኡ እዩ ዝምንጩ እሞ ክብሪ ንእግዚኣብሔር ይኹን። እግዚኣብሔር ይባርክካ ፓስተር መሓሪ፣ መመሊሱ ጸጉኡ የብዝሓልካ። ክብሪ ንእግዚኣብሔር ይኹን። ቀጺልና ፕሮግራምና ናብ ታሕቲ ብሓንሳእ ክንከይድ ኢና ምእንቲ